መጀመርያ እንኳዕ በደሓን መጻኹም እዚ ትምህርቲ እዚ ብዛዕባ ትፈልጦ ብዛዕባ ኮምፒተር ኮይኑ መባእታዊ ትምህርቲ ናይ ኮምፒተር እዩ ዝኽብል ከለኹ ድኾነ ሰብ ክፈልጦ ዘለዎ ኣብነት ብቕልል ዝበለ ኣገባብ ከመይ ጌርና ኮምፒተርና ንፅግና ኮምፒተርና ከመይ ኢላ ትሰርሕ ፍልልያ መንጎ ኮምፒተራት ዘሎ ካልእን ዝደስስ መባእታዊ ትምህርቲ ክኸውን ንኽንርድኦ እውን ክብድ ኣይክብልኒ ማለት እዩ። ስለዚ ናብቲ ትምህርትና ቅድሚ ምኻደይ ቁሩብ ብዛዕባ ናተይ ባይታ ክነግረኩም ኣነ ሚልዮን ዮሴፍ እበሃል። ምናልባት ብብዝሒ ሰባት በዘን ክልተ ዘን መፅሓፍቲ ትምህርቲ ኮምፒተር ኣጠቓቕማ ኮምፒተር ድብላ ምናልባት ክትፈልጡኒ ትኽእሉ ኢኹም። እዚአን መፅሓፍቲ እዚአን ብዙሓት ሰባት እዮም ሓጊዘን ማለት እዩ። ኩሉ ግዜ ብዛዕባ ኮምፒተር ክንመሃር ከለና ወይ ክንፈልጥ ከቢድ ነገር ኣይኮነን። ሓደ ደርሆ ሓሪዱ ወይ ካልእ ዝተምሃሮ ዓይነት ክስታይ ክብድ በለ ኣርእስቲ ክኸውን ምናልባት ስምዓና ክኸውን እምበር ብጣዕሚ ቀሊል እዩ። ሓደ ቀሊል ዝገብሮ ምክንያት ከዓ እታ ኮምፒተር ኣብ ገዛና ብኢድና ስለትርከብ ባዕልና ጠዋዊቕና ንኽንመሃር ትሕግዘና ስለዝኾነት ከቢድ ኣይኮነን ብዛዕባ ኮምፒተር ንኽንመሃር። እዚ ሎሚ ኣብዚ ንመሃሮ ትምህርቲ ከዓ እቲ መባእታዊ ከም መጀመርታ ዝበልክዎ ከመይ ጌርና ኮምፒተርና ባዕልና ንቆፃፀራ ሓደ ክልተ ነገራት ኣብ ኮምፒተርና ትርብሽና ከመይ ጌርና ተጠነብሎም ንኮምፒተርና ተዝሒላ ከመይ ጌርና ባዕልና ንዕርያ ኩሉ እቲ ክንፈልጦ ኣለና ዝብሎ ዓይነት ትምህርቲ ጥራሕ ኣብዚ ቪድዮ እዚ ክንመሃሮ ካብኡ ውፅእ ድበለ ካልእ ብዛዕባ ዘየድልየና ዓይነት ትምህርቲ ክንመሃር ኒና ማለት እዩ። ስለዚ መጀመርያ ዝገለፅኮ ሚልዮን ዮሴፍ ይበሃል። ቅድሚ ነዘን መፅሓፍቲ መፅሓፈይ ብዝተፈላለየ ዓይነት ናይ ሰርቲፊኬታት ከም ታሕቲ ትሪእዎ ዘለኹም ተመሪቐ ወይ ሰርቲፊኬት ተረኺበ ለኩም ደሊ እሱ ከዓኒ እዚ ብዛዕባ ኮምፒተር ብዛዕባ ሃርድዌር ሶፍትዌር ክትመሃረሉ ትኽእል ሰርቲፊኬት ኔትወርክ ሴኪሪቲ ማይክሮሶፍት ከምኡውን ብዛዕባ ኔትወርኪንግ ከዓ ዝኾነ ሰርቲፊኬት ኣለኒ ማለት እዩ። ኣብዚ ኔትወርክ ኮሚኒኬሽን እዚ ዝኩሉ እዚ ንምንታይ ኣድላይ ድሕሪ ኢልኩምኒ ኣነ ነዚ ትምህርትታት ክመሃሮ እንከለኹ ቤት ትምህርቲ ከይደ ወይ ካልእ ኣይኮነን። ከምዚ ንስኹም ኣብዚ ተመዝጊብኩም ትሪእዎ ዘለኹም ዓይነት ትምህርቲ ብኸምኡ ብቪድዮ ብዩቱብ ብቪድዮ መፅሓፍቲ እንዳተምሃርኩ ኣብ ገዛይ ተማሂረ እንዳ ቴስት ዝግበሮ ፈተና ዝግበሮ ከይደ ከዓ ተፈቲነ እዚ ሰርቲፊኬት ዝክረክብ ክኢለ ማለት እዩ። እዚ ምስ ዘበልኩ እየ ናብቲ ኣካዳሚ ቤት ትምህርቲ ከይደ ንሱ ከዓ ቀዳማይ ዲግሪ ብኮምፒተር ኔትወርክስ 2018 ከም ትሪእዎ ዘለኹም ከምኡውን ማስተር ዲግሪ ኣብ ኔትወርክ ዲዛይንን ተመሪቐ ሕጂ ማለት እዩ 2019 ማለት እዩ። እዚ መበለይ እንታይ እዩ ኮምፒተር ብዛዕባ ኮምፒተር ክንመሃር ግድን ኣይኮነ ዩኒቨርሲቲ ክንከይድ ከም ትሪእዎ ዘለኹም ዓመተ ምህረት 2013-14 ድብል ዘሎ ቅድሚ እቲ ዩኒቨርሲቲ ምኻደይ ተማሃርክዎ እሞ ድሓር ኣብኡ ዩኒቨርሲቲ ምስ ከድኩ ከዓ ብጣዕሚ ትምህርቲ ድሕሪ ባይታ ወይ ኣፍልጦ ስለነበረኒ ቀሊል ይብለይ ማለት እዩ። ዩኒቨርሲቲ ቀልጢፈ ክብል ሓንቲ ዓመት ማስተርስ ክትገብር ካልእ ብጣዕሚ ከቢድ ኣይነበረን ማለት እዩ። ስለዚ ንሕና ኣብዚ ተማሂርና እውን ኣብ ካልእ ከይድና እንታይ ዓይነት ትምህርቲ ክንመሃር ንኽእል ኣብ መወዳእታ ነዚ ቪድዮ ክሕብረኩም እየ ማለት እዩ። መንገድታት እዚ ሕጂ መባእታዊ ዝተምሃርና ከመይ ጌርና እዚ ብላዕሊ ጠቂሰዮ ዘለኹ ሰርቲፊኬታት ይኹን ካልእ ከመይ ጌርና ኣብቲ ድልናዮ ዓዲ ምክንያቱ ኮምፒተር ኣብ ዓለም ሙሉአን ዘለዋ ኢንተርናሽናል እዩ። እዚ ሰርቲፊኬት ብለኩም ዘለኹ ኣብ ሙሉእ ኤውሮፓን ኣሜሪካን ክንመሃሮ ንኽእል ዓይነት እዩ። ስለዚ ነዚ መንገዲ ናብዚ ንምኻድ መጀመርያ እዚ መባእታዊ ሕጂ ንመሃሮ ዓይነት ክስታይ ትምህርቲ ክንርኢ ኢና። መጀመርታ እቲ ክዛረበሉ ደሊ ኮምፒተር ኢና ንፅውዖም ከመይ ዝኣመሰለ እዩ ወይ ከመይ ዝኣመሰሉ እዮም ኢልና ወይ ግምጋል ወይ ወዲ ክንፅዋዕ ንኽእል ኢና። ንኮምፒተር እንብሎ ነገር ንኣብነት ወይ ዴስክቶፕ ወይ ላፕቶፕ ክመስለና ክእል እዩ። ቅድሚ ኣብቲ ትምህርቲ ምኻድና ሓደ ሰብ መፅሓፍ ደልዩ ብፌስቡክ ረኽበኒ እሞ ናይ ኮምፒተር መፅሓፍ ሒዛ ናትካ ኣነ ግን ላፕቶፕ እያ ዘላትኒ ምስ በለኒ ኣነ መጀመርያ ኣይተረዳእንን ፀኒሐ ምስ ሓሰብኩሉ ግን ኦኬ ሰብዚ ቁሩብ ፍልልያ መንጎ ላፕቶፕን ዴስክቶፕ ንብላ ኮምፒተርን ፍልልዩ ኣይፈለጠን ኣሎ ብምባል ገሊፀሉ ማለት ኮምፒተር ክትበሃል ከላ ላፕቶፕ ክትከውን ትኽእል ከምኡውን ዴስክቶፕ ክትከውን ትኽእል። እዚአን ክልቲአን ብዓቐንን በቲ ኣሰራርሐአን እዩ እንድፍለያ እምበር እቲ ደጋዊ ኣካላት እቲ ውሽጣዊ ኣገባብ ኣሰራርሐአን እቲ ሶፍትዌር ቲ ሃርድዌር ግን ኩሉ ሓደ እዩ። ስለዚ ክልቲአን ኮምፒተርን ሕጂ ላፕቶፕ ዴስክቶፕ ጥራሕ ዘይኮና ኮምፒተራት ኢልና ንፅውዕን ንኣብነት ገለኹም ገርመኩም ክእል ሞባይል ታብሌት እዘን ዓይነት ዲቫይስስ ከዓ ኮምፒተር እንትበሃላ ንምንታይ ደኣ ኮምፒተር ክበሃላ ክኢለን እንድሕር ኢልና ንኣብነት እዘን ንሪአን ዘለና ብዘላ ሞባይል ኣይፎን ኣብ ሳምሰንግ ታብሌት እዚኣ ዴስክቶፕ እዚኣ ላፕቶፕ እዚአን ኣርባዕተ ዲቫይስስ
بحدا عينت أجواب سلد سرحة مالتي نسخة أنتايو إذا أربعة زي مسرح وي بروسيس سلد تكمل عبنت input قبل عين عبنت كم زي keyboard إدلنا زي input بحال input device وين input hardware بحال كمون process نتنو قبره نجر عبنت إيميل دينا خنسدد كنت صحف دينا نتنو قبره يسالت على عين همون على آيفون إيميل كنسدد نخلينا بتابلت كمو عبز سل أربعتين حدا عن سرح كنسرح نخلينا مالتي سالساي كانتين وتسيت زهب نجر مالت وتسيت مالت output نابنت تنو قبره نجر بسكرين يكون بخال ملك كنريو نحر نخل كوينا زد سالساي مسرح مالتي تراب عيكا storage مالت على موبايلنا سلطة سيف نقبل على تابلت على ديسكتوب على لابتوب كومو سلازي زي تابعت زي تكايدا ولا كاونا نحر كوينا تدخل إلكترونيك ديفايس كمبيوتر إلنا نسوعة نخل مالتي مزرين input هجي قرب في القطعات كنرينا process نتايو output storage بعمق دبلة بقلل دبلة جواب كن ريو ناس